አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምኡውን ነታርርት ህሊና ቅድስተ ቅዱሳን ንጽሕተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣዴና ቅዱስ ወዳ ብዛሃባ ክብሪ ክብርን ምስጋናን ውዳሴን ይብጽሐያ ኣሜን። ከምኡውን ኩሎም ቅዱሳና እግዚአብሔር ኣምላኽና ብዛሃቦም ክብሪ ብዛሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። 6 ሚያዝያ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ኣሜን። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ጸጋ ጎይታናን ኣምላኽናን መድኃኒናን ኢየሱስ ክርስቶስን በረኸትን ረድኤትን ናይ ቅድስቲ ንጽህቲ ሰማዕት አርሴማን ምስ ኩላትና ደቂ ተዋህዶ ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሚያዝያ 6 አብና ቅዱስ አዳምን አዴና ሔዋንን ዓመታዊ በዓለም እዩ። ኣብ በረኻ ዮርዳኖስ ንበይና ን47 ዓመት እንዳተጋደለት ዝነበረት ዝኸበረት ቅድስቲ ማርያም ግብፃዊት እውን ዕረፍታ እዩ። ጎይታና ኣብ ዝኸበረት ቅድስቲ ትንሣኤኡ ሰሙነ ንሃዋርያት ቶማስ ተገሊጹ ናይ ኣዳውን ናይ ኣጋሩን ምልክት ኣርኣዮ ብኹናት ዝተወቅአ ጎኑ ዝዳህሰሶ ከምዛ ዕለት ጥንተ ዕለት እዩ። ቅዱስ ቶማስ ድማ በዚ ጊዜ ጎይታዬን ፈጣሪዬን ካብ ሞት ምትንሳእካ ኣመንኩ በለ። በረኸት ይሕደረና። ልበ ኣምላክ ነቢይ እግዚአብሔር ቅዱስ ዳዊት እውን ልደቱ እዩ። ጻድቅ ኖህ እውን ልደቱ እዩ። ቅድስቲ ማርያም ግብፃዊት ገና ኣብ 12 ዓመታ ሰይጣን ብናይ ዝሙት ፍቕሪ ብዘይዋጋ ስጋኣ ክሳብ መሃብ ኣብፂሕዋ ነበረ። ጎይታና ናብ መቓብሩ ዝኸዱ ሰባት ገሊጽላ ምስኦም ክትከይድ ፈተወት እሞ ኣብ መርከብ ተሳፈረት። ናይ መርከብ ዋጋ እኳ ከይከፈለት ሰብነታ ሃበቶም እሞ ነዚ ስራሓ ኢየሩሳሌም ክሳብ ትበጽሕ ኣይቆመቶን ኣይገደፈቶን ነበረት። ናብ ናይ ጎይታና መቓብሩ ክትኣቱ ክትብል ግን መለኮታዊ ሓይሊ ምእታው ከልከላ። ምስ ዝኣቱ ሰባት ድማ ንምእታው ብዙሕ ደኸመት። ድሕሪኡ ግን ስለ ዝረኸሰ ስጋኣ ዘኪራ ኣብ ትሕቲ ናይ እመቤትና ስእሊ ወዲቓ ኣልቀሰት። ዝኣዘዝክኒ ኩሉ ክፍጽም እየ እሞ ድንግል ማርያም ኣደይ ተዋሓስኒ በለታ እሞ ክትኣቱ ከኣለት። ናብታ ስእሊ ተመሊሳ ድማ ኣልቀሰት። ካብታ ስእሊ ድማ ድምፂ ወፂኡ ናብ ዮርዳኖስ በረኻ ኺዲ በለታ። ንዮርዳኖስ ተሳጊራ ድማ 47 ዓመት ኣብ በረኻ ንበይና ክትጋደል ነበረት። ሰይጣን ድማ ብናይ ዝሙት ኩናት ይዋግኣ ነበረ። 40 ጾም ክፍጸም ቅዱስ ዘሲማስ ናብ በረኻ መጸ። ኣብ ውሽጢ እቲ በረኻ ድማ ዝጸናንዓሉ ነገር ክህቦ ናብ ጎይታና ጸለየ እሞ ንቅድስቲ ማርያም ግብፃዊት ገለጸሉ። ኣብ ዝተጸግዓ ጊዜ ሃዲማ ኣምለጠቶ እሞ ዞሲማስ ጨርቂ ደርብየለይ ኢላ ብስሙ ኣብ ፀዋዓቶ ጊዜ ብጣዕሚ ሰንበደ። ልብሱ ምስ ሃባ ድማ ሰገደላ። ገድላ ድማ ክትነግሮ ብዙሕ ለመና እሞ ነገረቶ። ኣብ ዓመቱ ስጋ ወደሙ ኣምፂኡ ድማ ከቑርባ ሓተተቶ። ኣብ ዓመቱ መፂኡ ኣቑረባ። ሕጂውን ኣብ ዓመቱ ክመጽእ ለመነቶ እሞ ደጊሙ ምስ መጸ ግን ዓሪፋ ኣንበሳ ዓስከሬና ክሕልዎ ረኸባ። እቲ ኣንበሳ ድማ መቓብራ ፍሒሩ ኣርኣዮ እሞ
ገኒዙ ቀበራ ገድላ ድማ ንኹሎም መነኮሳት ነገሮም በረኸታ ይሕደረና ብጸሎታ ይምሓረና መድኃኔ ዓለም አሜን። ቅዱስ ልበ አምላክ ዳዊት ቅዱስ መጽሓፍ ከምዚ ይብል እግዚአብሔር ንዳዊት ከምዚ ዝስዕብ ኢሉ መሓለሉ ብዝመሓለውን ኣይክጠዓስን እዩ። ሓደ ካብ ደቅኻ ኣብ ዝፋንካ ክቐመጥ እየ ንሱ ድማ ብድሕሪኻ ክነግስ እዩ። ውሉድካ ኪዳነይን ነቲ ዝሃብክዎም ትእዛዘይን እውን እንተሓለው ውሉዶም ድማ ኣብ ዝፋንካ ተቐሚጦም ንሓዋሩ ክነግሱ እዮም። መዝሙረ ዳዊት መዝሙር 131 ፍቕዲ 11 ንእግዚአብሔር ምጥዓስ ኣለዎ ማለት ኣይኮነን። ቅዱስ ዳዊት ዘየጣዕስ ፍጹም ፈታዊኡ ምዃኑ ንኽገልጽ ኢሉ እዩ ደኣምበር ጎይታ ንቅዱስ ዳዊት ባርያይ ረኺበዮ ብቅዱስ ዘይተይውን ቀቢአዮ ሓይለይ ኩሉ ጊዜ ምስኡ ክኸውን እዩ ቅልጽመይ ከዓ ከበርትዖ እዩ ከፍቅሮን እሙን ክኾኖን እየ ኢሉውን ኣብ መዝሙረ ዳዊት መዝሙር 88 ፍቕዲ 20 ኢሉ ተክዛረብ ሰሚዕና ብጣዕሚ ኣደነቕና። ከም ናይ ኣምላክ ልቢ ኮይንካ ምርካብ ክንደይ ይረቅቕ ማዕረ ክንደይ ከይረቅቕ ነዚ አንክሮ ይግባእ። ጎይታ ድማ ቅጽል ኣቢሉ ሓንቲ ነገር ብቅድስና ይምሒለ እየ ንዳዊት ብሓሶት ኣይዛረቦን እየ። መዝሙረ ዳዊት መዝሙር 88 ፍቕዲ 35 ይብል ኣቤት ኣቦና ዳዊት ክብሪ ናይ ክብሪ ውዳሴን ስግደትን ንዓኻ ብጸጋ ይግባእ ንብል ንነቢየ እግዚአብሔር ቅዱስ ዳዊት ልበ አምላክ ቅዱስ እግዚአብሔር 7 ሃብታት ክወሃቦ ከሎ ሃብተ ትንቢት፣ ሃብተ መንግስቲ፣ ሃብተ ክህነት፣ ሃብተ በገና መዝሙር፣ ሃብተ ፈውሲ፣ ሃብተ መዊዕ ናይ ምዕዋት ሃብቲ፣ ሃብተ ሓይል ተባሂሎም ይጽውዑ። ብሸውዓተ ኣስማቱ ድማ ጻድቅ፣ የዋህ፣ ንጹህ፣ ብእሲ እግዚአብሔር፣ ነቢየ ጽድቅ፣ መዘምርን ልበ አምላኽን ተባሂሎም ይጽዋዕ። ልደት ድማ ልበ አምላክ ቅዱስ ዳዊት ስለ ልደቱ ክዛረብ ከሎ እስመናሁ በኃጢአት ተጸነስኩ ይብል። መዝሙረ ዳዊት መዝሙር 50 ፍቕዲ 5 ኣቦታት ከም ዝነገሩና ንቅዱስ ዳዊት ኣቦኡ እሰይ ካብ ነገደ ይሁዳ ወዲ ኢዮቤድ እዩ። እሰይ ንሰበይቱ ሰሊብ ሓደ ጎበዝ ብዓይኒ ዝሙት ክደልያ ተመልኪቱ ነበረ። ስለዚ ሓደ መዓልቲ ናብ ጉዕዞ ከይደ ኢሉ ግን ነቲ ጎበዝ መሲሉ ተመሊሱ ምስኣ ሓደረ። በታ ለይቲ ድማ ቅዱስ ዳዊት ስለ ዝተጸንሰ ቅዱስ ዳዊት ከምዚ በለ ካብታ ኣደይ ዝጸነሰትኒ መዓልቲ በደለኛ እየ በለ። ዕብየት ድማ ቅዱስ ዳዊት ካብ ህፃንነቱ ጀሚሩ ጸጋ መንፈስ ቅዱስ ዝሓደሮ ነበረ። ህፃን ከሎ ብጓስነት ንኣባጊዑ ኣይተንከፍን ነበረ። ንኣንበሳ ብጉስጢ፣ ንድቢ ብእግሪ፣ ብነብሪ ብጉያ ንዝሓዝዎ ይሕድጎም ነበረ። ብውሕዱ ኣብ ጓስነት ስለ ዝተኣመነ ንእስራኤል ጓሳ ክኸውን ተመረጸ። ምቕባእ እግዚአብሔር ንሳኦል ምስ ነዓቆ ካብ ማእከል ደቂ እሰይ ከም ልበይ ንዝኾነ ቀቢእካ አንግሰለይ ምስ በሎ ነቢ ሳሙኤል ናብ ቤተልሔም ኣተወ። ኣብኡ ድማ ካብ ኤልያብ ክሳብ ኣሚናድኣብ ን7ኦም ደቂ እሰይ እንተፈተነ ኣይኮነሉን። ንነቢ ሳሙኤል ቅዱስ ሚካኤል ስለ ዝሓበሮ ግን ካብ ጓስነቱ ዳዊት ተጸዊዐ እሞ ገና ካብ ርሑቕ ክመጽእ ከሎ ቅዱስ ዳዊት እቲ ዘይቲ ቀርን ቦግ ኢሉ ተኸፈተ እሞ ኣብ ናይ ቅዱስ ዳዊት ርእሲ ድማ ከም እሳት ፈልሐ። ብናይ ኣምላክ ምርጫ ድማ ኣብ 12 ዓመቱ ንጉስ ተባሃለ። ዳዊትን ጎልያድን ኢሎፍላውያን ብጸላእትነት ኣብ ዝተላዓልዎም ጊዜ ጎልያድ ዝብልዎ ናይ ጌት ሰብ ንእስራኤል እንዳጨነቐ ን40 መዓልታት ቀንዩ ነበረ። ንናይ ኣምላኹ ስም ክብርን ዝቐንእ ቅዱስ ዳዊት ግን ብድፍረት ገጢሙ ብናይ ፈጣሪኡ ሓይሊ ብጸጸር እምኒ ደርበዮ። ግን ቅዱስ ዳዊት ገና ንእሽቶ ወዲ 12 ዓመት ነበረ። ጎልያድ ድማ 6 ክንዲ 3 ሜትር ዝነውሕ ሰብ ነበረ። ስደት ቅዱስ ዳዊት ንጉስ ምእንቲ ክኸውን ተቐቢኡ ዙፋን ኣይተጸበዮን።
ኣብ ክንዲ ንጸላይኦም ቀቲሉ ዘርሓነሎም ንሳኦል በገና እንዳደርደረ ስለ ዝፈወሶን ክቐተል ተደለየ። ፈጣሪኡ ምስኡ እንተዘይነብር መቐተልዎ ነይሮም። ንሱ ግን ን18 ዓመታት ብትዕግስቲ ተሰደደ። ንብዙሕ ግዜ ድማ ንጸላይኡ ሳኦል ኣብ ጽቡቕ ስፍራ ረኺብዎ ግን ብምሕረት ገደፎ። በዚ ለዋህነቱ ድማ ኣብ ብሉይ ኮይኑ ንጸላእትኹም ኣፍቅሩ እትብል ሕጊ ፈጸማ። ማቴዎስ ምዕራፍ 7:15 መዝሙረ ዳዊት መዝሙር 16:4 ቅዱስ ዳዊት ናይ ስደት ዘመኑ ምስ ተፈጸመ ሳኦል ሞተ። ወላ እኳ ጸላይኡ እንተኾነ ቀታሊ ሳኦል ኣነ እየ ንዝበለ ተበቂሉ ቀተለ። ስለ ጸላይኡ ድማ ኣልቀሰ። 30 ዓመት ምስ ኮኖ ነጊሱ ን7 ዓመታት ኣብ ኬብሮን ን33 ዓመታት ኣብ ኢየሩሳሌም ጽዮን ንህዝበ ክርስቲያን ሓለወ። ኣብ ዘመኑ ድማ ንጸላእቱ ኩሎም ብዓወት ሰዓሮም። ብኢድ ወዱ ኣቤሴሎም ምስዳዱ ብሳሚ ወልደ ጌራ ምጽራፉ ተዓገሰ። ንስሓ እዚ ቅዱስ ንጉስ ኩሉ ነገር ዝተውሃቡ ኣቦ እዩ። ኩሉ ህይወቱ ድማ ንዓና ትምህርቲ ቤት እዩ። ሰብይሞ ንሰበይቱ ኦርዮ የሕሊጉ ንኦርዮ ኣቕቲልዎ ነበረ። ነዚ ጉዳይ ነቢ ናታን ብምሳሌ ምስ ነገሮ ፍጹም ተጣዓሰ። ማቕ ለቢሱ ሓመድ ነስኒሱ ኣልቀሰ። ንመሬት ድማ ብንውዓቱ ሓረሳ። ሓረግ ክሳብ ዘብቁል ድማ ኮነ። እግዚአብሔር ድማ ንስሓኡ ተቐቢሉ ብኽብሪ ዕል ኣበሎ። ብንስሓ እትርከብ ጸጋ ድማ ምሳሌ ኮነ። ነቢይነት ኣብ ናይ ቤተ ክርስቲያን ትምህርቲ ክንዲ ቅዱስ ዳዊት ዝኣክል ነቢ ምስጢር ዝበዝሓሉ ኣይተረኸበን። ቅድሚ ዓለም ከምዚ ነበረ ኢሉ ድሕሪኡ ካብ ስነ ፍጥረት ክሳብ ዳግም ምጽኣት ዝተዛረበ ንሱ እዩ። ስለ መላእኽቲ፣ ነቢያት፣ ካህናት፣ ጻድቃን፣ ሰማዕታት፣ ደናግልን መነኮሳትን ምዝራብ ይድነቕ። ስለ ድንግል ማርያምን ስለ መድኃኒና ኢየሱስ ክርስቶስ ኣማሊኡ ኣስፊሑ ተዛሪብ እዩ። 150 ምዕራፋት ኣብ ዘለዎ መጽሓፈ ትንቢቱ ሓላፍያትን ዝሓለፈ መጻዕያትን መጻእን ንምልከት። ስለዚ ድማ ኣበው ኣልቦ ምስጢር ወኣልቦ ትንቢት ዘኢተናገረ ኣቡነ ዳዊት ይብሉ። መዝሙር እዚ ቅዱስ ነቢን ንጉስን ብጣዕሚ ዝፍለጥ ብዝማሬኡ እዩ። ንባዕሉ በዓል 10 ኣውታር ንመዘምራኑ ድማ በዓል 8 ኣውታር በገና ቀሪቡ ንፈጣሪኡ የመስግን ነበረ። 24 ሰዓት ሙሉእ ስብሃተ እግዚአብሔር ምእንቲ ከይቋረጽ 288 መዘምራን ብናይ ኣሳፍ መራሒነት መዲቡ ነበረ። ንባዕሉ ብፍጹም ተመስጢጡ መዓር እንዳጣዓሞ ንእግዚአብሔር የመስግኖ ነበረ። ቃላትካ እምብዛ ጥዑም እዩ ከም ዝብል መዝሙረ ዳዊት መዝሙር 118 ፍቕዲ 103 ናይ ዳዊት መዝሙር ንኣጋንንቲ ዓብይ ጸላእ እዩ። ቅዱሳን መላእኽቲ ድማ ብናይ ዳዊት መዝሙር ይዝምሩ። በዘቦቱ ይሰብሑ ሰማያውያን ወምድራውያን ከም ዝብል ዳዊትን ጽዮንን ቅዱስ ዳዊት ንጽዮን ሃኒጹ ጽላተ ኪዳን ኣምጽአ። ንናይ ኣምላክ ያዕቆብ መሕደሪ ክደሊ ድማ ካብ ድቃስ ተኸልከለ። መዝሙረ ዳዊት መዝሙር 131 ፍቕዲ 2 ንናይ ፈጣሪኡ ፍቓድ ክሓትት ድማ ሱባኤ እንተኣተወ ኣኮ አንተ ዘትነድቅ ሊተ ቤተ ንስኻ ዘይኮንካ ወድኻ እዩ ዝሰርሓለይ በሎ። ኣታሓሒዙ ድማ ናይ ምስጢረ ስጋዌ ነገር ምስ ገለጸሉ ናሁ ሰማዕናሁ በኤፍራታ እነሆ ኣብ ኤፍራታ ሰማዕናዮ ክብል ተዛረበ። መዝሙረ ዳዊት መዝሙር 131 ፍቕዲ 6 ናይ ኪዳኑ ጽላት ጽዮን ካብ ናይ ኣቢዳራ ቤት ምስ መጸት ካብ ዝፋኑ ወሪዱ ምስተራ ህዝቢ ድማ ተሓዊሱ ብበገናን ብመሰንቆን ዘመረ። ስለ ፈጣሪኡ ክብል ንኽብሩ ገደፈ። ካብ ዳን ክሳብ ቤርሳቤህ ዝገዝእ ሓያል ንጉስ እንከሎ ኣብ ቅድሚ ጽዮን እንዳወደቐ እንዳተንስአ እንዳተዓጠቐ እንዳፈትሐ ክዝምር ከሎ ሰበይቱ ሜልኮል ግን ንዓቐቶ። እግዚአብሔር ግን ልዕል ኣበሎ። ሳሙኤል ምዕራፍ
6 ፍቕዲ 16 ክብረ ዳዊት እግዚአብሔር ስለ ዳዊት ክብል ንኢየሩሳሌም ብዙሕ ግዜ ኣድሕንዋ እዩ። ንሰሎሞንን ሕዝቅያስን ነገስታት ይቕረ ዝበለሎም ስለ ፈታዊኡ ስለ ዳዊት እዩ። ናይ ሓድስ ኪዳን ናይ መጀመርታ ቃል ወዲ ዳዊት እትብል እያ። ማቴዎስ ምዕራፍ 1 ፍቕዲ 1 ጎይታና ወልደ ዳዊት ክበሃል ስለ ዝፈተወ ከምኡውን ባዕሉ ኣነ ናይ እሰይ ሱርን ናይ ዳዊት ዘርእን እየ ክብል ተዛረበ። ራእይ ምዕራፍ 22 ፍቕዲ 16 ዕረፍቲ ነቢ ጻድቅ ልበ ኣምላክ ቅዱስ ዳዊት ንእስራኤል ን40 ዓመታት መሪሑ ኣረገ። እንታይ ደኣ እዚ ሓያል ናይ እግዚአብሔር ሰብ ቀልጢፉ ኣሪጉ እንተበሉ ካብ ጽንዓት ገድሊ ሰብነቱ ተቐጥቂጡ ስለ ዝነበረ ከምኡውን ሓደ መዓልቲ ስለ ህዝበ እስራኤል ቤዛ ምእንቲ ክኾኖም ኣብ ቅድሚ ቀዛፊ መልኣኽ ቆይሙ ስለ ዝነበረ ዜና ምዕራፍ 21 ፍቕዲ 16 ሰብነቱ ደኸመ። በዚ ግዜ ድማ ንወዱ ሰሎሞን ኣንጊሱ ኣብ 70 ዓመቱ ቅድሚ ልደተ ክርስቶስ 1000 ዓመት ዓረፈ። በረኸት ይሕደረና። ዳዊት ኣብ ሰማይ ኣብ ራእይ ጎርጎርዮስ ከም ዝተጻሕፈ ንቅዱስ ዳዊት ኣብ ሰማይ 99 ነገደ መላእኽቲ ከቢቦሞ የመስግን። ካብ ናቱ ዝማሬ ግርማ ዝተለዓለ ድማ ናይ ሰማያት ግዘፎም ይናወጽ። ኣብ ገድሊ ኣቡነ ኪሮስ እውን ከም ዝተጻሕፈ ድማ ቅዱሳን ነፍሶም ካብ ስጋኦም እትፍለ ብናይ ዳዊት በገና ጣዕመ ዝማሬ እዩ። ኣብ ነገረ ማርያም ትምህርቲ ድማ ናይ ቅዱስ ዳዊት ቤቱ ኣብ ትሕቲ ናይ ልዑል ኣምላክ መንበር እዩ። ስለ ቅዱስ ዳዊት ካብዚ ንላዕሊ መጻሕፍቲ ብዙሕ እዮም ዝብሉ። ክብሩ ዓብይ እዩ። ብሓቂ ብዘይ ሓሶት ንቅዱስ ዳዊት ክብርን ምስጋናን ይግባእ። ኣሜን። ኣቦና ኣዳም ናይ መጀመርታ ፍጥረት በኹረ ፍጥረት እዩ። ኣቦና ኣዳም በኹረ ነቢያት፣ በኹረ ካህናት፣ በኹረ ነገስታት እውን እዩ። ብናቱ ጌጋ ዓለም ናብ መከራ ወላ እኳ እንተኣተወት ንወልዲ ካብ ዝፋኑ ዘሰሓቦ ናይ ኣዳም ንስሓን ፍቕርን እዩ። ኣቦና ን100 ዓመታት ናይ ንስሓ ብኽያት ኣልቀሰ። ስለዚ ኣቦና ኣዳም ቅዱስ እዩ። ካብ ካልኦት ቅዱሳን ይበልጽ እምበር ኣይንእስን። ንኣቦና ኣዳም ዝተዛረብናዮ ኩሉ ንኣዴና ሔዋን እውን ገንዘባ እዩ። ሎሚ ናይ ክልቲኦም ናይ ዕረፍቶም በዓል እዩ። ኣቦና ቅዱስ ኖህ ድማ ካብ ላሜህ ዝተወልደ በዚ ዕለት እዩ። ኣምላኽና እግዚአብሔር ኣምላኽ ስለ ቅዱሳኑ ኢሉ ይምሓረና፣ ይቐድሰና፣ ካብ ሓጢኣትና የንጽሐና። ኣሜን። ሚያዝያ 6 ዝኽበሩ ዓመታዊ ናይ ቅዱሳን በዓላት ቅዱሳን ኣዳምን ሔዋንን፣ ልበ ኣምላክ ቅዱስ ዳዊት ልደቱ፣ ኣቦና ቅዱስ ኖህ ልደቱ፣ ቅዱስ ቶማስ ሐዋርያ ናይ ጎይታና ጎኒ ዝዳሰሰሉ፣ ቅድስቲ ማርያም ግብፃዊት። ወርሓዊ በዓላት ድማ ቅድስቲ ደብረ ቁስቋም፣ ኣዴና ሃይከል፣ ቅዱስ ኤልያስ ነቢ፣ ቅዱስ ባስልዮስ ዘቂሳርያ፣ ቅዱስ ዮሴፍ አረጋዊ፣ ቅዱስ ሰሎሜ፣ ኣባ ኣርከ ስሉስ፣ ኣባ ጽጌ ድንግል፣ ቅድስቲ ኣርሴማ ድንግል። ኣሜን። በረኻቶም ማሕደረና ብዝለማዓንቲ ዝወዓሉ ናይ ልበ ኣምላክ ቅዱስ ዳዊት፣ ናይ ኣዳምን ሔዋንን፣ ናይ ኩሎም ቅዱሳና፣ ናይ ማርያም ግብፃዊት፣ ናይ ቅድስቲ ኣርሴማ፣ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቸርነትን ምሕረትን ምስ ኩላትና ይኹን። ኣሜን። ዝወደቐ ዝነጠበ ብኣፈ ቅዱሳን ትጓን መላእክቲ ተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን አሜን።